እምባ። ኣብርዩ ዘረድእ ብትርጉም ብተግባር። መን እዩ ኣነ ይብል ዝፈልጦ ምስጢሩ ኣጥዕዩ ዝነግረኒ ተንቲኑ ዘርዚሩ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ህይወት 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 ተጓዓዚ ኣብቲ ዝሓደሮ ዘማሲ። ስለምንታይ ኢኻ ግን ክንዚ ፈሪሕካ? እዋ፣ ኣንቲ ኤልሳ፣ ኣነ እንታይ ዘፍርሕ ስለ ዘለኒ እየ እሞ ክፈርሕ? ብጠባያ ክፈትዋ እኽእል፣ ብስርሓ ክፈትዋ እኽእል። ኣንታ ብዓይኒ ፍቕሪ ፈትዋ እዩ ንብለካ ኣለና። ማራ ተፈትይዋ ኸኣ ንኽእምና ቀሊል እዩ። ሕብርኩም እንድዩ። ዘይድኽምቲ ብምዃነይ እየ ዝውጻዕ ዘለኹ። ድኽምቲ ዝገበረኒ ኸኣ እቲ ኣብ ውሽጢ ኣትዩ ምውጻእ ዝኣበየኒ ሓያል ፍቕርኻ እዩ። ዋ፣ ሳምራዊት። ካልእ እኮ ኣይኮነን። ብዛዕባ ራሄል ኢና ክንዘራረብ ደልየ። ብዛዕባ ራሄል? ብዛዕባ ራሄል ደኣ መንጎንካ ኢኻ ምሳይ ትዘራረብ? ኣንታ ካብ ኩሉ፣ ካብ ኩሉ ምስዛ ቆልዓ ዓይንን ሓመድን ኮይኖም በቃ። እንታይ እዩ ዝብላ? ኦ፣ እንታይ እሞ ክንብል ኢና ወደይ? ንሳ እኮ ንእሽተይ ኣይኮነትን። እኳ ደኣ እቲ ንሱ ክገብሮ ዝግብኦ ነዃላት ገዛ ዓቢሳ እንዳኸደት። ኣንታ ከመይ ዝበሉኻ መፍለስ ዝኾንካ ፍጥረት ኣጋጠምካኒ። ዘይረሃጽካሉ ክትበልዕ፣ ዓለቕ ትብላዕ። ደሓን፣ ደሓን፣ ደሓን። ንስኻ ድየ ኣለኻን በላዕ ናቱ። ብላዕ ረሃጹ። ኣይጠዓማን ስለ ዝቐነየ። ናይ ክብሪ ዕድመ ይበልዮ። ሓራይ ክነግሮ እየ። ኣብ ሳልስቲ ክጽበየ ራሄላ። በረኸት እበሃል፣ ጋሻ እየ። ክረኽበኪ ደልየ ነይረ። ጋሻ? ኦ፣ ካብ ዓዲ እንግሊዝ እየ መጽየ። ካብ ዓዲ እንግሊዝ? ኦኬ። እዞም ሰባት እዚኦም ከኣ መሳርሕቲ እዮም። ብዝተፈላለየ መንገዲ ንስርሖም ዝምልከት ጉዳይ ወጺኦም ጸኒሖም ሻሂ ክሰትዩ ይኽእሉ እዮም። ከዕልሉ ይኽእሉ። ከምዚ ዓይነት ዘይተጨበጠ ንፋስ ኣትዩ ዘራርግ ዘረባ ግን እንታይ ኣምጽኦ? ኣነስ ብገለ ምኽንያት ጸሊኡኒ ኣሎ እየ ዝብል ነይረ። እሞ ንዓኺ ተጸሊኡ እኮ ካልእ ቅያር ክፈቱ ግድን እዩ። ወይ ድማ ካልእ ምስ ፈተወ እዩ ንዓኺ ክጸልእ ዝኽእል። ስምዓኒ፣ ሄለን ሓፍተይ ምስ ኣሕዋትካ ዘየሰማምዕ ተግባር ኣይትፍጽምን እያ። እንታይ? ኣነኸ? ኣነኸ? ንስኻ ደኣ እሞ? እንታይ ንስኻ ደኣ እሞ? ወላ ሓንቲ። እንታይ ወላ ሓንቲ? ወላ ሓንቲ ዝበሃል የብለይን። ስምዒ እንዶ ስኒት፣ እስኺ ስለ ዝደለኺ ወይ እውን ንስኺ ስለ ዝበልኪ ጥራሕ ኣብ ስራሕ እዚ ክትሰርሒ ኣለኪ ማለት ድዩ? እዚ ስራሕ እዚ እኮ ሞያ ዝሓትት ሞያዊ ስራሕ እዩ። ዮናስ፣ ደሓን ዲኹም? ደሓን ኢና ራሄላ፣ ጸገም የለን። ሄሎ። ሃሎ። ሃይ ገሬ ሽኮር። መርሓባ ዓባይ ሰብ። ኣንቲ ምቅርቲ። ከመይ? ግርም። ሰዓት 4 እንድያ እታ ቆጸራ ሓቀይ። ሽዓ ኢለ ክመጸኪ ኢለ። ውይ ገሬ ሓወይ፣ ዝገርመካ ካልእ ድውጻእ ነይርንስ ኣቐዲመ እየ ወጽየ። እዚ ኩሉ ክመጸኪ ኢለኪ። እንታይ ገደሰኪ ጓለይ? ደሓን ገሬ ሓወይ፣ ንዓኻ ከኣ ኮለል በዚሕካ። እንታይ ገበርካ? ክልት እምበሊ። ኣነ ደኣ እሞ ንዓኺ ኮለል ዘይበልኩልኪ ንመን ኮለል ክብለሉ? ማይ ኣሎ፣ ጸሓይ ኣሎሲ፣ ትም ኢልኪ ብእግርኺ ትኸዲ። ደሓር ከኣ መራኸቢ እንዳኣሉ ዝኾነና። ንሱስ ሓቅኻ ገሬ ሓወይ። ኣንታ ኣነ እኮ ዋላ ሙሉእ መዓልቲ ምሳኺ ክውዕል ኣይጽልን እየ። ማርያ ኣደይ፣ ወሸለ ምኽኒት ተረኺቡ? ሓቅኻ፣ ሓቅኻ። ስራሕ ደኣ እንዳብኮርኩኻ እምበር። ኩሉ ድሕሬኺ ይብለኪ ኣለኹ። ርእይ ከብለኪ ከሎ ከመይ ድየ ሕጉስ ትብል ኣቲ ቤቱ። እዚ ውሽጠይሲ፣ እዚ ውሽጠይ እየ ድብለኪ። ሓጎስ ውርር እዩ ድብሎ። ዋላ፣ ዋላ፣ ዋላ ባህ እዩ ድብለኒ። ዋላ ንዓይ ገሬ ሓወይ፣ ዋላ ንዓይ። እሞ ሕጂ በይ ኢኺ ደለኺ? ሕጂ ደኣ ኣብዚ ኣፍ ደገ ኦዴን ኣለኹ። ደኸደኪ ምኽንያት ወዲእኺ ዲኺ? ዋ፣ ወዲኤ፣ ዋላ ሓንቲ የብለይን፣ ወዲኤ። ኦዴን ደኣ ተወቲፍክያ እንዲኺ፣ ኣቲኽያ እንዲኺ። ብልባ ጽንሒ ንመጻኹኺ፣ በይንኺ ኣይትኣትውን ኢኺ። ብሓንሳብ ኢና ንኣቱ። ሕራይ፣ ሕራይ ገሬ ሓወይ፣ ጽበየካ ኣለኹ። ወለይ፣ ኣንታ እታ መኪና ሃው ቢለ ረሲዐያ፣ በዚ እንታይ ኣለኒ? ስምዓኒ ጆን ዓርከይ፣ ኣነ እኮ ኣይምገበርክዎን እንድየ፣ ግን ካብዚ ትብሎን ትሓስቦን ዘለኻ ዝሓሸ ፍታሕ ክኸውን ዝኽእል ኣማራጺ ክነግረካ። ሕራይ ጽቡቕ። ንዝኾነ ሰብ ክኸብዶ ከም ዝኽእል ርግጸኛ እንድየ፣ ንዓኻ ግን ቀሊል እዩ። ብኸመይ? ካብ ናይ ብዙሓት ተሓስባን እምነትን ውጽእ ዝበለ እምነት ዶ ንበሎ፣ ዋላስ መርገጽ ስለ ዘለካ? ሕራይ እስከ ትብሉ ዘለኻ ንገረኒ። ካብ ጥንሳ ትእክባ፣ ደሓር ከኣ መውዓልን መዋረዘይን ሰባት ትኸውን፣ ጥንሲ ስደደላ። ደሓር ከኣ ጓል ብጓላ ከም ተመርዓኻ ሰይቲ ዓርከይ ጎሚዳ ኣባህለልካ። እንታይ ደኣ፣ ጽባሕ መርዓ ኣንጊህኻ ደስ ኢልና ደስ ይበልኩም ኢልካ ከኣ ትልጥፈላ። እንታይ ደኣ ኣይመፀን ማለት ድዩ? ኣይመፀን ኣሎ ማለት እዩ። ደሓን ክመፅእ እዩ። ደሓን ፀገም የለን። ምሳኺ ፅቡቕ ተኾንካ ዶ ፅቡቕ? ደይ ፅቡቕ? እምበር ርትዐ ማራ እየ ፈትየ። ፈቲኽዮ እንዶ? ኣንቲ እስኺ ተፈቲኽዮ ደኣ፣ እስኺ ክትፈትውዮ ጥራይ እየ ዝደሊ ዘለኹ። ሓቅኻ፣ ማራ እየ ድሕጉስተና እየ። ኣይ ፅቡቕቲ። ተነስ እምብሊ ቤቲ ሽኮር። ምስ ዓምያን ከለኹ ስለ ዝረኸብኩ። ኣታ ወዲ እስኻ ኣገባብ ግበር፣ ኣገባብ ግበር። ኣቤት። ወዳኢትኸ። ኣታ ጥቁዕ ሕልኩስ ኣደብ ትገብር ዲኻ ኣይትገብርን? ንመን ኣዲኻ ኢኻ ኣደብ ከተግብሮ ንስኻ? ንዓኻ። ንስኻስ ንዓይ? ንዓኻ ወ። ዋ፣ ንስኻስ ንዓይ? ንዓኻ ወ። ኣታ ኤማ ዓርኪ፣ ወይ ደኣ እንዳኾረኻ ኾይንካ እምበር፣ እዚ ሰይቲ ዓርከይ ጎሚዳ ዶ ገለ ትብሎ ዘለኻስ ካብ ርእስኻ ተተሓኮ ዝበለጸ ነይሩ። ዋ፣ ኣታ እቲ ካብ ርእስኻ ዝሕክኽ ዘሎ ገዲፍካሉ ብዛዕባ ናተይ ትዛረብ። ናይ ብልቤ፣ ዋ። እንታይ ከቢዱካ? እንታይ ስለ ዝኾነ ከ ካብ ርእሰይ ክሓኮ? ንኽብሪ ጓል ኣንስተይቲ ዘናእስ ስለ ዝኾነ። ዋ። ዋ፣ ሕራይ እስከ፣ ምስ ድንግልናኣ ስለ ዝጸንሓትካ ሰይቲ ዓርኪ ጎሚዳ ክትብል። ምስ ድንግልናኣ ተደይ ጸኒሓትካኸ? ብድንግልናኣ ተደይ ጸኒሓ ደኣ እሞ ክብረታ ባዕላ እንዳጥፊኣ። ግደፈና በጃኻ ኢለካ። ዋ። ዋ፣ ንዓ እንዶ ግደፈና ኣይትበል፣ ተዛረብ እንዶ። እስከ በል ንኣብነት፣ እስኻ ምስ ድንግልናኣ ክትጸንሓካ ትደሊ? ዋይ ኖት፣ እንተኾይነ ዘይደሊ። ተይ መዓት ምኽራ እኮ እዩ ዘገርም። እስኻ ንባዕልኻ ድንግል ዲኻ? እታ ግደፈና እንዶ ዘይከውን ዶ ኣይትዛረብ? ዘይከውን ኣይትዛረብ ኣይትበልኒ። ዝኸውን እየ ዝዛረብ፣ ዝኸውንን ፈረቓን። ንስኻ ንኣብነት ድንግል ዲኻ እብለካ ኣለኹ። ስምዓኒ፣ ድንግል ምዃንካን ዘይምዃንካን ዘፍልጥ መለክዒ ስለ ዘየለ፣ ንብዙሓት ደቂ ኣንስትዮ ድንግልነን ኣብ ኢደን ኣዕሚርካ ከተብቅዕ ድንግል እየ ዝደሊ ክትብለኒ? እተን ንዓኻ ኣሚነን ድንግልነን ዝሃባኻ ደቂ ኣንስትዮ ከ እንታይ ይኾና? ስምዓኒ፣ ተዛረብ፣ ስቕ ኣይትበል ሕጂ። ኣደይ፣ ከመይ ቀኒኺ? መስገን ነው ስሉመይ። ደሓን እየ፣ ደሓን እየ ሰለሙን ወደይ። መስገን። ጥዕናኺ እኳ ጽቡቕ ዘለኺ ዝመስሊ። እወ፣ ኣምላኽ ይባረኽ፣ ደሓን ኮይነ። ኣሜን፣ ኣሜን ኣደይ። ደሓን እየ። ንስኻ ኸኣ ኻን ጥፍእ እንዲኻ ኢልካ ተሸሪብካ እንታ ሰለሙን ወደይ። እወ፣ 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 ሓቅኺ፣ ሓቅኺ እዚኣስ ኣደይ። ቁሩብ እቲ ስራሕ እንድዩ ጽዕቕ እንዳበለኒ ልብና ጠፊኡና እምበር፣ እቲ ልበይሲ ኩሉ ግዜ ምሳኺ እዩ። ብምጥፋእይስ ፍጹም ኣይቀሰንኩን። ኣበይ ክትቀስን ደኣ ስሉመይ፣ ሓሳብካ እንተፈጸምካ እንዳኣልካ ቅስን ትብል። ብኹሉ ምሉኻ ኣይቀሰንካን ኣዴኻ። ርእየ እንዶ የለኹን እቲ ወጅህኻ። ስምዕኒ፣ ከማይ ኩኒ ትበልኒ። ንስኺ ሮዚና ኢኺ። ኣነ ኸኣ ስኒት እየ። ንስኺ ናትኪ ኣተሓሳስባ ኣለኪ፣ ኣነ ኸኣ ከምኡ። ዓባይ ሓብትኺ ምዃና ግን ትዝንግዒ ኣለኺ። መን እሞ ኩሉ ቅኑዕ ሓሳባት ኣብ ዓበይቲ ጥራይ ዘሎ ዝበለ? ዋላ ደኣ ንእሽተይ ይኹን እምበር፣ ኣነኸ እንታይ ከም ዝሓይሽ ክሓስብ ኣይክእልን? ወላ ደኣ ይኹን እምበር፣ ብዕድመን ተመክሮን ዝዓብዩኻ ኣሕዋትካ ምስማዕ ልቦና ይሓትት። ኣነ ጥራይ ዝብሎ ቅኑዕ ምባል ልቦና ኣይኮነን። ብውሑዱ ክልቴና ክንዛረብ እንከለና፣ ንስኻ ክትብሊ ክትክእሊ ኣለኪ። ምኽንያቱ ንሕና ክልተ ኢና፣ ንስኺ ሓንቲ ኢኺ። ክልተ ርእሲ ካብ ሓደ ርእሲ ዝያዳ ከም ዝዕውት ትስሕቲ ኣይመስለንን። እምበርከ፣ ናበይ ከይዱ እቲ ምክብባር? ናበይ ከቢልክዮ እቲ ትሕትና? ከምኡ ድዮም ምሂሮምና ወለድና? ብኸምኡ ኢና ዓቢና? ኣነ እኮ ኣዝዩ፣ ኣዝዩ ገሪምኒ ዘሎስ፣ ሓቂ ዶ ክሳብ ክንድዚ ትጽላእ እያ? ሓቂ ኣይኮነን እዚ። ዋ፣ ኣቲ! ኖ፣ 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 ስኒት። ሓቂ ኣርባሒ፣ ኣሳናይ፣ ጠቓሚ ምስ ዝኸውን ጥራይ እዩ ትርጉም ዝህልዎ። ኣዕናዊ ሓቂ እንታይ ትርጉም ኣለዎ? እንታይ ክትብለኒ ዘለኻ ግርማይ? ዋ! ሓቂ ክንሱ፣ ኣዕናዊ፣ ፈላላይ፣ ኣናቓውትን መባእስን እንተኾይኑስ እንታይ ትርጉሙ እብለኪ ኣለኹ። ስኒት፣ ሓቂ እኮ ተዛማዲ እዩ። እዚ ኩሉ ተሳንዩ፣ ተኸባቢሩ፣ ተሓቒፉ ዝኸይድ ሰብ፣ ኩሉ ውሽጡ ጽሩይ፣ ክበሃሎ ዝኽእል ዘይብሉ ዶ መስለኪ? ኣይኮነን። ግን ተወሓሒጡን ተሰሃቲሩን ጸጽቡቑ እናቐደመን፣ ዋላ ሓቂ ይኹን ነቲ ጸገም ክፈጥረሉ ዝኽእል ዓቢጡ ስለ ዝኸይድ እዩ። ጨጨጓር ንውሽጡ ዝበሃላ ንምንታይ ድዩ? ስለዝስ ንስኺ ሓቅኺ ኣለኺ፣ ግን ኣብ ውሽጥኺ ጌርክዮ ስቕ በሊ ኢኻ ትብለኒ ዘለኻ። ስኒት፣ ሓቅኺ ዝበለኪ ሰብ የለን። ድላይኪ ትርጉም ኣይትሃብዮ ነዚ ዘረባ። ስምዒ እንዶ፣ ኩሉ ሰብ ብዛዕባ ዝፈልጦ ዘበለ ከም ድላዩ እናተዛረበ ዝነብር መስለኪ? ምምዛን ዝበሃል፣ ኣየናይ እቲ ዝሓይሽ ዝበሃል ነገር ኣሎ። እምበርከ ከምዚ ትብልዮ ዘለኺ፣ ዘዝተራእየካ ተትፈልጦ ትዛረብ ተትኸውን፣ ሰላም ዝበሃል ሰብ እውን ኣምበይ ኣይምተረኽበን። ኩሉ ምተኾሳተረ ወይን ከኣ ምተረሓሓቐ። ስምዓና፣ ካብቲ ቀንዲ ርእስና ኣውጺኻ ኣውቲትካና። ጥንሲ ይነጸል፣ ናብራኻ ይተኸል። ደሓን፣ ጽቡቕ ኣማራጺ እዩ። ይሓታ። እንታይ ይሓታ ደኣ? ትሓታ እምበር እንታይ ደኣ? ቆልዓ እንዳማትኪ ተሰኪምኪ ዝኸውን ነገር የለን። ነጽሎ ትብላ። ደሓን። እሳ ትብሎ ኸኣ ሰምዕ። እሞ ኣነ ኸኣ ንሱ እኮ እየ ዝጸልእ ዘለኹ። ዝኸውን ነገር ግበር። ግድን ክንጸል ኣለዎ ትብላ። ኣታ ሓወይ፣ ዋና እቲ ብከብዳ ደሎ ድቂ እኮ ንሳ እያ። እሞ ክትውና ደሊ እንድሕር ኮንካ ከምኡ ትገብር። ንዓባ መወረዘይ ሰባት ከይትኸውን። ኣታ ግደፈና እንዶ። ደይከውን ኣይዛረብ። መን እዩ ኣይድላገጽ? ኣታ እቲ ደይበጽሖ እኳ ላገጸልካ። ሶሪ። ሄሎ ትሚተይ። ዋእ፣ ኣንታ ኣለኻ ዲኻ ደኣ? ኣለኹ። እንታይ ደኣ ህልም ኢልካ? ጠፊኤ ምሽ? ትላገጽ ኣለኻ? ጠፊእኻ ጥራሕ ድዩ? እንታይ ኢኻ ጉድካ? እንድዒ ትሚተይ በጃኺ ኢለኪ ስቕ ኢልካ ስራሕ ገለ መለ። ኣታ ግደፈና እንዶ። ዋእ፣ ሕራይ እቲ ምምጻእሲ ይትረፍካ። እቲ ምድዋልከ? ስራሕ እንድየ ቢዚ ኮይነ። ደሓር ቢዚ ተኾንካ ከኣ እኮ ኣእምሮኻ ተሓዝ እዩ። ዋእ። እወ። ዋእ፣ እሞ ዋላ ንሰምሃር ኣየርክበላን እየ ዘለኹ ጥራሕ ከይትብለኒ። ሃሎ። ሃሎ ገረንሴ። መዓልካ ባሻይ። እግዚኣብሔር ይመስገን። ንስኻ ኸ ደሓን ዲኻ? ደሓን እየ። እንታይ ኮን ገይርኩም ትኾኑ ገለ? ንምንታይ ኢኻ? ኣንታ ባሻይ፣ እዚ ኩሉ ዘጋጠመኒ ፈቲገ ነጊረኩምሲ ንምንታይ ይበሃል? ሓቅኻ ኢኻ። ትማሊ ሓሲብና ኔርና፣ ግን ንሓጎስ ኣይጠዓሞን። ሓጎስ ግዳ መጓተት እንድዩ። ጎታት። እንታይ ኮይኑ እዩ ዘይጥዕሞ? ብቐደሙ ዘይናትካ እኮ ኣይናትካን እዩ። ንዓዳ ኣይፋልካን፣ ከምኡ ይትበል። እብል እምበር ኣታ ባሻይ፣ እዚ ሰብ እዚ እኮ ጉድ እዩ ገይሩኒ ዘሎ። ዓቕለይ እኮ እዩ ጸንቂቑኒ ዘሎ። ኣንታ ብዘይ ሓሰብክዎ ከውድቐኒ እንታይ ዶ ተሪፍዎ ኣሎ? ንዓባ ውድእ ውድእ ኣይተብሎ። ንዓና እኮ ሕጂ ኢኻ ነጊርካና። ክንደይ ዶ ጌርካ ኢኻ ካብ ትነግረና? እሞ ቅልጥፍ ኢልኩም ንገሩኒ። እታ ዘለኩም ከኣ ንገሩኒ። ኣነ ንዓኹም እየ ዝጽበ ዘለኹ። ሕራይ ሕራይ ገረንሰየ። ግን ከምኡ ጌርካ ኣይተንጸርጽር ዋእ። ኣንታ ዘየንጸርጽርከ እንታይ ጽቡቕ ዶ ረኺበ ኣለኹ እየ? ክስራ እኮ እዩ እዚ። ዝምታ። ብገዛእ ገንዘበይ ክዝመት? ከመይ ከመይ ግዲ እዩ? ደሓን ደሓን ህድእ ደኣ በል፣ ህድእ በል ገረንሰየ። እሞ ቅልጥፍ ኢልኩም ንገርዎ። ኣነ ንዓኹም እየ ዝጽበ ዘለኹ። እታ ዘለኩም ከኣ ንገሩኒ። ሰላም ወዓል ጥራይ፣ ብሩኽ መዓልቲ። ሕራይ ሕራይ። ኣንቲ ኣደይ፣ ካብ ኣብዚ በይንኺ ተዓጺኺ ገረውረው ትብልሲ፣ ምሳይ ምጽእ ኢልኪ ተቐነኽስ እንታይ ትኾኒ? ዶ? ኣየ ስሉም ወደይ። እሂ። ዋላ ደሓን እየ፣ ደሓን እየ ኣዴኻ። ቁሩብ ደኣ። እንታይ እሞ ክንብል? ቆልዑትከ ከመይ ኣለዉ? ደሓን እዮም፣ ይናፍቑኺ ጥራሕ ዓባየይ ይብሉኒ ቀጻሊ። ናፍቑኒ እውን እንታ ስሉም ወደይ። ኣነስ በዛ ዓይነይ እንድዮም ክሓልፉ ደልዮም። እቲ ቀዳመ ሰንበትሲ ካብ ኣነ ጆጋሕ እንዳበልኩ ዝመጸኩምሲ፣ ደቅኻ ጥርንፍ ኣቢልካ ኣብዚኣ ዘይትመጸኒ፣ ምሳይ ዘይትውዕል። ከምጽኦም እየ ኣደይ። ቁሩብ ምስቲ ትምህርቲ እኮ እዩ ምጥዓም እንዳ ኣበዮም እምበር፣ ቀዳመ ሰንበት ክኸውን ከሎ ግን ከምጽኣልኪ እየ። ኣብዚኣ ምሳኺ ቅኒ። ሂዳ ዝወደይ። ገዛ ስድራ ከም ዘይነበረ ገረውረውረውረው ኢሉ ኩሉ ነናብራኹም ከድኩም። ርኢኻ፣ ሕማቕ ኢኻ ስድራ ዝለመደ ዓብሲ። ሕራይ ኣደይ፣ ሕራይ። ሓዳርኩም ዓጢጥኩም ኣብ ሰስራሕኩም እንዳኸድኩም። ዋእ፣ ከምኡ ባይ ትበሊ ኣደይ። ንሕናስ ኣለና እንዶ ኩሉ ግዜ ምሳኺ። ዋእ፣ ከምኡ ባይ ትበልኒ ኣደይ መዓረይ። ጸሚኪ ድዩ? ኣይ፣ ደሓን እየ ሰሎሙነይ፣ ደሓን፣ ደሓን። እንታይ ከበሃል? ኣንቲ ጓለይ፣ ካን ኮይንኪ ዲኺ ምስዛ ቴሌፎን ቅኒን ክትብሊ ዘይተዕልልና ግዳ? ደሓን ሓንሳብ ማሚየ ቀሪበ እየ ከዕልለኪ እየ። ኣንቲ ራሄል ጓለይ። እህ ማማየ። ወይ ደኣ ኣይትተንክዩኒ ኢኺ ትብሊ እምበሪ፣ እንድዒ ለንቅነ እዛ ገጽኪ ዋላ ባህ ኣይበለትንን። እሄ፣ ገጸይ እንታይ ኮይኑ ድዩ? ክለ ግዳ፣ ሓቂ እንዶ ግዳ ንገርና። እንታይ ዝንገር እሞ ኣሎ? ዋይ፣ እንድዕኸ፣ እምበር ኣነስ ዋላ ኣይትብራህከንን ቀኒኺ ዘለኺ። ኦ፣ ኣቲ በጃኺ ኢለኪ ገለ ከይትጽውዕለይ፣ ኣነ ጽቡቕ እየ ዘለኹ። ደሓን ንሱስ፣ ምስዚ ናይ ብኣምሆይ እንዶ ግዳ እንታይ ገበርኩም? ምስ ኣየናይ ናይ ብኣምሆይ? እዚ ወለዱ ክሰድድ እዩ ዝበልክዮ? ወይለይ። ኣንቲ ኣነስ እምበር ሃረር እየ ዝብል ዘለኹ። ማማ በጃኺ እንዶ ኣርእስቲ ንቐይር። ኣንቲ ራሄል ጓለይ፣ ካብ ዝዓቢ ጉዳይ ደለና እዩ። ኣርእስቲ ንቐይር፣ እቲ ዝበጻሕኩሞ ትሓስቦ ዘለኹም ጥራሕ ንገርኒ። ሓንሳብ እንዶ ዓቕሊ ግበሩ። ኣንቲ ኻን ዲና ቆልዑ ኮይንና ንስምዓኪ ዘለና? ንወለድኻሲ ዓቕሊ ግበሩ ይበሃል። ምህዋኽ ዘድልዮ ነገር ስለ ዘይኮነ እኮ እየ እቲ ማሚ። ኦሽ፣ ዘይወዓለ እንታይ ደኣ እዩ ዘድልዮ? ዘገም ምባል? ተሃዊካ ትገብሮ ነገር ውጽኢቱ ጽቡቕ ስለ ዘይኮነ እየ እቲ ማሚየ መዓረይ። እንታይ ክኾንኩ ጓለይ? እዞም ቆልዑ ደኣ ናበይ ኣቢሎም? ኣበይ ከይዶም? ትምህርቲ እዮም። ወይለይ፣ ወይለይ፣ ወየካ ትምህርቲ እዮም። ኣነስ ከኣ ካን ናፊቐዮም እንድየ ቀንየ በዛ ዓይነይ ክወጹ ኢሎም። ንዕኦም ክርኢ ኢለ እንድየ ካብ ገዛይ ሰለይ እንዳበልኩ መጽየ እምበር። እንታይ ደኣ? ኣብ ምውጸኣይ ኢኺ ከኣ መጺኺ። ዶ እምበኣር ትወጺ ኢኺ ዘለኺ? እዋ። ናበይ ደኣ ጓለይ? እዋ። ምብጻሕ ኣለኒ። ናብ ከምዚ ኢለኪ ሞበይ ክትፈልጥዮ ኢኺ። እወ ሓቅኺ ተጋግየ። ኣበይ ክፈልጦ ደኣ? ተጋጊኽዎ። ንሰብ ዶ ደኣ ናበይ ኢኻ በሃሊ? ኣዴኺ ንጥዑይ ሰብሲ ትብለወ ትብለው። እዋ። እግርኺ ከይኣተኺ ከኣ ጀሚርኪ? ኣነ ደይ ዘይጥዕይቲ? ሃሎ። ሰላም ሮቤል፣ ሊድያ እየ። ፈሊጠኪ ኣለኹ። ክረኽበካ ደልየ ነይረ። ብኣገዳሲ ጉዳይ እየ ደልየካ። ኦኬ፣ ጸገም የለን። እሞ ንዓይ ከባቢ ሰዓት 5 ጥዕመኒ። ሰዓት 5 በይ። ደሓን፣ ኣብ ዝበልካኒ ክመጽእ እኽእል እየ። ደሓን፣ ቴክስት ገብረልኪ እየ። ኦኬ፣ ቻው። ኣንታ ጓመኩ፣ ብዛዕባ ገዝኡ ክንዛረብ እንዳበልና፣ ዝሓሰብናዮ ጉዳይ ኣምጺኡ ሓሳብና ቀይርዎ። ብዛዕባ እቲ ዝመዘለትካ ዶ? ከመይ ደኣ? ኣይ መዓዱለይ፣ ግንሑለይ ኢላ ተላብያትና እንድያ ተሓጎስ። ኦይ፣ ገረንስእ ደኣ ዝመዓድን ዝግናሕን ሰብ ድዩ? ሕጂ እሞ ኸኣ። ናይ ሕጂ እሞ እንታይ ኢልካሉ ኢኻ? ደንጒኹምኒ፣ ሓዲኡ ዘይትገብሩኒ እንዳበለ ዝብሎ ኣይፈልጥን። እዋእ፣ ንሕና ዶ ብኢድ ወጢጥና ሃቦ ኢልናዮ ኢና። ኣይ ሰሙን ኣይ ሳልስቲ ደንጒኹምኒ ዶ ሓደ ዝብለና። ካብ ጅቡ ኣውጺና ዝሃብናዮ ገንዘብ ኣሎ? ወይለ። እንታይ እሞ ክንብል ኢልካና ኢኻ? ደይ ነታ ንዕኡ ትጥዕሞ ጥራሕ እዩ ዝገብር ገረንሰኤ። ግርም እባ። ወረ እንተ ዝጸንሓና ሰብኣይ። ይጸንሓና ግዲ፣ ናበይ ደኣ ከብል ኢሉ። ይስምዓና ደኣ በል። እዋእ፣ ዝሰምዕ እዝኒ ይሃቦ ፈጣሪ እምበር ንሕና እንታይ ክንብል ኢልና? እዋእ፣ ኣደይ ለተብርሃን። ክሊ፣ ጥዕይቲ እንተ ትኾኒ ኣደይ ለተብርሃን ዘይኮነ ኣደይ ምበልኪ። ኣደይ እንተልክኒ ኸ እንታይ ክብረት ከይጎድለኪ እዩ ጓለይ? እንታይ ክብረት ጎድለኪ? ወዮ ደኣ ናይ ሰበይቲ ነገር ዘይብልኪ ኾንኪ እምበሪ፣ ሰይቲ ዝፈትዎ ወደይ፣ ዝብሩኽ ወደይ እንዲኺ ኔርኪ። ዕድል እዩ። ኣይትተዓደሎ ኣዴኺ፣ ኣይትተዓደሎ። ክልተ ክፍኒ ኢልኪ ኢኺ መጺኺ ሓቀይ? ካልእ መምጽኢ የብልክን? ኣየኸ ደቀይ፣ ብነብስኺ ልኽፍቲ ደኣ ኣነ እንታይ ኢለ እየ ክለኽፈኪ? እዋይ ዝወደይ ጉድ ረኺቡ። እንታይ ጽልኣት እዝግኣብሄር እበሃል ደቀይ እዚ? በሊ ንዒ። ንዒ ነዚ ወደይ ጸውዕለይ ክኸደልኪ። እምበር ኣብዚኣ ክቕኒ እየ ሓሲበ ነይረ። ንዒ ግና ጸውዕለይ። ንዕኡ ደኣ እንታይ ኢለ እየ ዝጽውዖ? ኣብ ስራሕ እዩ ዘሎ። ደሓን ንዒ ደኣ ጸውዕለይ፣ ዝገበረ ገይሩ ገዛይ ከብጽሓኒ። እሱ ዶ ኣምጺእኪ እዩ ደኣ እሱ ደብጽሓኪ? ኦ፣ ኣቲ ጓለይ ብዙሕ እንደይ ትዛረቢ። ጸውዕለይ ደኣ እዛ ጓለይ፣ ጸውዕለይ። ፈሊጠኪ ኣለኹ፣ ፈሊጠኪ። ንዓና ክተባእሲ ኢኺ እምበር ካልእ ዕላማ የብልክን። ዶ ኸኣ ከምኡ ኢልክና? ደሓን በሊ፣ ደሓን። ደቅኺ ርኸብዮ እዛ ጓለይ። ብደቅኺ ተረኸቢ። ኣቶ ቆልዓ ትጽሕፍዮ ዘለኹም ኣይረእዮ በጃኺ። ሄሎ ትዕግስቲ። ሄሎ ብሬን ሓወይ፣ ከመይ ውዒልካ? እንተ ጥዒሙካ እባ ገዛ ምጸኒ። ኢሂ ትዕግስቲ ሓፍተይ። ደሓን ምጻእ እሞ። ሕራይ። መጻኹ፣ መጻኹ። ብላሽ ደኺምና ባሻይ። እሞ እንታይ ክንገብር ኢልካና ኢኻ? ኣነ እኮ ኣቐዲማስ ነብሰይ ነጊርኒሲ ክጸንሓና ዲኺ ኢለካ ነይረ። መን እሞ ይወጽእ ኢልዎ ወደ? እሞ ሕጂ ደኣ እንታይ ኢና ንገብሮ? ሕጂ ደኣ ንመለስ እምበር እንታይ ክንገብር? እሞ ክንከዶ ዶ? ንመን? ንገረንሰ? እንታይ ደኣ እሞ? ሕራይ ንኺድ። ኮለል እዩ መዓልቱ። እወ፣ እንታይ ደኣ? ትዕግስቲ፣ ስቕ ኣብዚሕኪ። ብሬን ሓወይ፣ ኣነ ነዚ ሰብ እዚ ብርኽሰት ጠርጥሮ ኣለኹ። ዋይ ትዕግስቲ ሓብተይሲ። ኢሂ። ዋ። ምጥርጣር ደኣ እሞ ሕጂ ዲኺ ትጥርጥርዮ ዘለኺ? ንስኻ ክትጥርጥሮ ዲኻ? ኣንቲ በላሕ ትመስልኒ እባ። ኣንዳ እንታይ ክበልሕ ወደይ? ብልሐይ ኣጉዲምዎ እዩ ብሬን ሓወይ። ኩሉ ነገረይ ኣጉዲምዎ እዩ። ክሳብ ሕጂ ናብ ካልእ ኣይከይድን ዝብል እምነት ጸኒሕኪ? ከመይ ኢለ እሞ ከምኡ ክሓስብ እታ ብሬን ሓወይ? ትሓስብዮ፣ ትሓስብዮ እምበር። እዚ ኣብዚ ገዛ ዝረኽቦን ዝፍጽሞን ዝነበረ ኣበይ ከይዱ ረኽቦ? ናብ መን ፍጽሞ ኢልኪ ትሓስቢ? እንድዒ፣ ውይ ኣነስ ድፍንቲ እየ ማለት እኮ እየ እታ ብሬን ሓወይ። ስምዒ፣ ሰብኣይ ገዝኡ ተገዲፉ ካልእ ገዛ ገይሩ ኣሎ ማለት እዩ። በቃ፣ ክረክስ፣ ክዝሙ፣ እቲ መጽሓፍ ቅዱስ ዝጠቕዖ ማሕላኸ? እቲ ቃል ኪዳንከ? ኣንቲ እምበር ከም ስልብኺ ኣለኺ ዲኺ? ማሕላ ዶ ቃል ኪዳን ትብልሲ ንፍቕሪ እምበር ንጽልኢ ኣይመሓለን። ግን ኣብ ማሕልኡ ኣሎ ድዩ? ብፍቕሪ ሕዘኪ ኣሎ ድዩ? ብፍቕሪ ተዝሕዘኒ ዶ እዚ ኩሉ ተበጺሑ? በቃ ንሱ እዩ ምስክሩ። ምሳኺ ዝነበሮ ፍቕሪ ጸንቂቑ ሓድሽ ፍቕሪ የቆላምጽ ኣሎ። እዋእ፣ እሞ ሕጂ ደኣ ብኸመይ ኢና ነረጋግጽ? ደሓን፣ ደሓን። መዓልቱ በሊዑ ዘይቅላዕን ዘይረጋገጽን ነገር የለን። ዓቕሊ ጥራሕ። እዋእ፣ ኣንታ፣ ኣንታ፣ ነዚ ዓቕሊ ኸኣ የድልዮ እዩ። ከመይ ዓለቕ ትበሊዑ ጋሕ በል ደኣ እምበር እዝስ። ተጠንቀቒ። ኣብ ቤት ፍርዲ ዝኾነ ዘይጨበጥካዮን ዘይረጋገጽካዮን ነገር ኣይዝረብን እዩ። ከይመልቆኪ። ሮቤል፣ ኣብ ጉዳይኩም ዝኾነ ዓይነት ቢዝነስ ከም ዘይብለይ ርዱእ ነገር እዩ። ብጌጋ መረዳእታን እምነትን ክትፈላለዩ ወይ እውን ክትጋራጨዉ እንከለኹም ግን ደስ ኣይበለንን ጥራይ ዘይኮነስ ይሓዝን። እንታይ ማለትኪ? ራሄል ምስ ዮናስ ካብ ናይ ስራሕ ወጻኢ ዝኾነ ዓይነት ርክብ ከም ዘይብላ ከፍልጠካ ይደሊ። ካብ ስራሕ ወጻኢ ዝኾነ ርክብ የብላን ትብሊ ኣለኺ? ብርግጽ። ኣብ ካፈ ወይ ናብ ሬስቶራንት ኾንካ ዝውዳእ ስራሕ ድዩ ዘለዎም? ስምዓኒ፣ እዞም ሰባት እዚኦም እኮ መባእስቲ ወይ መጻርርቲ ኣይኮኑን። ክትፈልጦ ዘለካ ነገር ግን ኣሎ። ኣነ ከእምነካ ኢለ ኣይጽዕርን እየ። ራሄል ትኣክል ለባምን መስተውዓሊትን ሰብ ግን ብንጽህታ ኣይትኽሰራ። ንራሄል እንተ ደኣ ከሲርካያ፣ መዋእልካ እንዳተጣዓስካ ክትነብር ኢኻ። ካብ ጣዕሳ ኸኣ ጓህን ሕርቃንን እምበር ቁም ነገር ዝበሃል ነገር የለን። ስምዒ እስከ እስኺ። በዓል ባሻይስ እንታይ ኸልኪ? እህይ ትበሊ፣ ይሓተኪ እየ ዘለኹ መልስለይ። ዋንታ ክብሎም ዳ? ፈትራኽ ወኻርያ። እንታይ ክብሎም ከኣ ትብልኒ? ኦይ፣ ወኻርያ ይብሉኻን እዮም ደመት። ወኻርያ እምበር፣ ፈትራኽ ወኻርያ ሕሩስ እኳ ደኣ። ብዛዕባ ናብራና ሓዳር ናይ ገዛና ስኒ እንታይ ምስኦም ትዛረብ ኣለኪ? ዋይ ብጮትና እንድዮም ግዲ። ብዛዕባ ሓዳርና ምስኦም ተተዛረብኩ እንታይ ነውርን ሓጢኣትን ኣለዎ እዩ ግዲ? ደይ ውርዝይቲ። እንታይ ነውሪ ኣለዎ ኸኣ ትብሊ? ብዛዕባ ናይ ናብራኻ፣ ብዛዕባ ናይ ገዛኻ ንግዳም ንበረኻ ምውጻእሲ ካብዚ ዝዓብን ዝኸፍእን ነውሪ ነገርሲ እንታይ ኣሎ? ኣይ፣ ደሓን ንሱስ ወደይ። ናብራኻ ምብዳል ደኣሉ ሕማቕ እምበሪ፣ ብዛዕባ ናብራኻ ምስ ብጾትካ ምዝራብ ዋላ ሓንቲ ሓጢኣት የብሉን። ውርግ ኣፋ መሊኣ ኸኣ ትዛረብ። ቁሩብ እስከ፣ ቁሩብ ሕንኪ ይሰማዓኪ። ሽኮር፣ ብሕማቕ ዝቐንእ ሰብ የለን። ንሕና ጽቡቕ ስለ ዘለና እዩ ኸኣ እዚ ኩሉ ፈተነ። ሰይጣን ከኣ ሰብ ተመሲሉ ዕግርግር ከእትወልካ እዩ ዝጽዕር። ኤልሳ ሓፍተይ ከኣ እሞ መልእኽተኛ ናይ ሰይጣን እያ ተቐይራ ዘላ። ካልእ ኣይኮነትን። ስለዚ ከምዛ ዘለኽያ ቁሩብ ዓቕሊ ከድልየኪ እዩ። ማታ ሓወይ፣ ኣነ ደኣ እሞ እስኻ ከይትቕርቅረኒ፣ ከምቲ ዝበልካዮ ኸኣ ኣብ መንጎና ንፋስ ከይኣትወና ኢለ እምበር። ዋእ፣ እዚኣ ትብሎን ትገብሮን እኳ መትሓዚ የብሉን። ክፈልጥ፣ ርድኣኒ። እንታይ ዝበሃል ኣሎ መስለኪ? ንዘረባ ስቕ ተረብርባ። ሰሚዕኪ ዶ ሽኮረይ? እስከ፣ እስከ ድገመለይ። ንዘረባሲ ስቕ ተረብርባ። ናይ ብሓቂ፣ እንተተኻኢሉስ ጽቡቕ ኣባህላ እዩ። ክኢልክዮ ዶ የለኽን? ንሳ ድላያ ትዛረብ ግደፍያ። መልሲ ምስ ሰኣነት ረብሪባ ክትጎድፎ እያ። ማዕረ ትብሎ እንድሕር ደኣ መሊስክላ ግን እቲ ነገር ክንብድበድ እምበር ኣይክዝሕልን ይብለኪ ኣለኹ። እሞ ንሱ ፈሊጠ እንድየ ስቕ ኢለ ዘለኹ፣ እታ ማታ ሓወይ። ኣቲ ዊንታ ሽኮር ስቕ ምባልኪ የዕውተኪ፣ የርዝነኪ እምበር ኣየሕስረክን እዩ። ስቕ ዝበለ ዘይኮነስ፣ እቲ ሓንሳብ ምስ ተወርወረት ኣጸያፊ ቃል ዘውጸ እሱ እዩ ዝሓፍር። ስለዚ ከም ዘይናትኪ ርኣያ። ኣምላኽ ሓግዝ ማታ ሓወይ። ኣምላኽ ነቶም ቅኑዕ ልቢ ዘለዎም ሰናይ ነገር ዘቐድሙን ክሕግዝ ግድን እዩ። ጥራሕ ንሕና ንሓግዞ። ንሱ ናትና ሓገዝ እዩ ዝደሊ። ውይ! ኣታ ሓደ ሓደ ግዜ እኳ ምርር እዩ ድብለካ። ምጽዋር ኢኻ ትስእን በቃ። ዊንታ፣ ምጽዋር ምስኣን ማለት እኮ ናይ ድኻም ምልክት እኮ እዩ። እዋ። እዋ። ምጽዋር ኣብ ትስእነሉ ደረጃ እንተ ደኣ በጺሕካ ተሳዒርካ ኣለኻ ማለት እዩ። ዋይ፣ ኣነ ገረንስኣ ኣነ። ብዝጠቕሙን ዘይጠቕሙን ክንዳይ ዝኣኽሉን ዘይኣኽሉን ሲ መወራዘይ ክኸውን። ካብ ንዓርክኻ ሓሊፈ ዶ ንመን ተዛሪበ እየ? እ? ንሰብ ከኣ ዓርከ መሓዛ እዩ ደስምዖ መስለኒ። ትም እስከ በሊ። ለባም ሰብ ካብ የጸብቐለይ ኣሎ ኢሉ ክዛረብ የኽፍኣለይ እዩ ኢሉ እዩ ትም ትብል። ንስኺ ግና ተለቢምለይ ድዩ? ሃለውለውለውለውለው። እንታይ ገበርናኪ ካልእና ዘይኣኽለና? ብኻልእና ንበሳጭዎን ንሓርቆን ዘለና ዘይኣኽለና? ሃላይ መፍኮሲት ኪዳና። ኣነ ደመት ኣነ ኪዳነ ኣይፍኩስን እየ። እኳ ደኣ የኸብርን ይሰትርን። ወይለከ። ኣንቲ እቲ ትዛረብዮ እስከ ፍለጢ። ከመይ ድዩ እቲ ምስታር? ከመይ ድዩ እቲ ምኽባር? ተተሕረተ እያ ደቀይ እዚኣ። ንዓኻስ መዓስ ጠፊኡካ? እንተኾነስ ኩሉ ናተይ ነገር ደኣ ድዕርዕረካ ኮይኑ እምበር፣ ግን ደሓን፣ ደሓን ወደይ ትም ንብል። ትም ምባል ደኣ እሞ ኣበይ ትኽእልዮን ትገብርዮን ንስኺ? ትም ምባል ይሕሸኒ ኸኣ በሃለለይ። ዝበሃልን ዘይበሃልን ኩሉ ምስ በልክዮ። ዲስግራስያታ። ኮሮኞ። ሕሉፍ ሓሊፍክስ በታ ሞስኣ ዘይረኸበት ዝፈትዋ ወላዲተይ ከኣ መጺኽኒ? እንታይ ክብላ ተረኺበ? ኩሉ ባዕላ እያ። ዋይ ኣነ ሰሎሞን፣ ተዋሪደ እባ ዋሪደ። ኣንታ እሰይ ኣፋ ዝሃባ ተዛሪባ ከይዳ እብለካ ኣለኹ። ኣቲ መልሓስኪ ድዩ ጠፊእኒ? እዚ መራት መልሓስኪ እምበር ወርዊርክላ። እዚ መራት መልሓስኪ? መራት ወጋዕጋዕ ከማን። ትፈልጢ? እዚ ናይ መጨረሻ መጠንቀቕታ እዩ። እሽ። ዋት ዝቖላ ኣብዘይ ሰይጣነይ ከይተውዕልኒ። እዚ መጠንቀቕታ ትብሎ ዘለኻ ነቶም ኣብ ትሕቴኻ ዝሰርሑ እስኻ ዝሓላፊኦም ሃቦም ሕራይ። ዋይ ኣነ ሰሎሙን። ኣቲ ጓል። ወይ ኣነ ሰሎሙን ገለ መለ ትብል። ሰሎሙን እንታይ ገባራ ኢኻ? በልቲ መጠንቀቕታ ንዓኻ እዩ ዘድልየካ ተጠንቀቕ። ኣቲ ሱቕ በሊ ንዓኻ።